سلام كبرات تخاتلتي داسنا اكسترا نلوميا بستدال وزيناتات ኦርቶዶክሳዊት ቤተክርስቲያን ኢትዮጵያ ጽዋዓቶ ሰላማዊ ሰልፊ ነዘይ ተወሰነ እዋን ተናዊሕ ምህላው መግላጻ ዋና ጸሐፊ ውድ ሕራት ሃገራት አንቶኒዮ ጉቴሬስ ናብ ትግራይ ክበጽሕ ምዃኑ ተገሊጹ ምህላው ኣብ ቱርኪ ምንቅጥቃጥ ምድሪ ኣብ ዝተኸስተሉ ከባቢ ዝነብሩ ኢትዮጵያውያን ተማሃሮ ናብ ማዕቆቢ ተወሲዶም ምህላዎም ሱዳን ኤርትራ ናብ ኢጋድ ክትምለስ ዝወሰደቶ ውሳነ ከም ዝሐጎሳ መግላጻን ከንቲባ ካናዳዊት ከተማ ቶሮንቶ ሕቡእ ጾታዊ ዝምድና ከም ዝነበረ ድሕሪ መቆልዑ ካብ ስልጣኑ ብገዛእ ፍቃድ ምዕላዩን ካልእን ዘጠቓለለ ክኸውን እዩ ኣብዛ ቻናል ድማ ናይ ወትሪ ተኸታተልትና ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም مرحتي أرثوذكساوي توحدة بيت كريستيان إثيوبيا مثل على وسب سلطان منجست دحر زكاير وزته مرجع إتها بيت كريستيان تقبل نترخي بيلم تمال عربي دحر قطري أمانكم مرحتي بيت كريستيان منجستنا بستخيد زته أوشتي أرثوذكساوي بيت كريستيان دحر زجات أمك الأولو منجستي إتها بيت كريستيان زغربت تقد مخونت كم زت تقبله تجليتو لما قدام وصيت تزته بالزملكت أبالات قدس سينودوس بيت كريستيان أبزهب وجازيت أو مجلسي كابهاي مونوتاوين قنناون محدراون حق بيت كريستيان وصاي أبتز ተገበረ ድርድር ከም ዘየለ ተገሊጹ እቶም አባላት ቅዱስ ሲኖዶስ በቋንቋታት አምሓርኛን ኦሮምኛን ኣብ ዘቕረብዎ መግለጺ መንግስቲ መርገጽ ቤተክርስቲያን ተቀቢሉ ሓድነትን ልዑላውነትን ቤተክርስቲያን ኣብ ዝሕሉ መንገዲ ከም ዝሰርሕ አረጋጊጹ አለ ኢሎም ኣብቲ ኣኼባ ብፓትርያርክ አቡነ ማቴዎስ ዝምርሑ 12 ጳጳሳት ቀዳማይ ሚኒስትር አብይ አሕመድ ምክትል ቀዳማይ ሚኒስትር ደመቀ መኮነንን ካልኦት ላዕለዎት ሓለፍቲ መንግስትን ሽማግለታትን ከም ዝተረኸቡ እንተሓቢሩሎ ቅድሚ 3 ሰሙን ኣብ መንጎ ኣቦታት እታ ቤተክርስቲያን ዘጋጠመ ጸገም ሲዒቡ ገለ አባላት እታ ቤተክርስቲያን ከም ዝተቆትሉን ከም ዝቆሰሉን ተገሊጹ ነይሩ በተወሳኺ ኣብዚ እዋን ኣብ ልዕሊ ኣቦታትን አባላትን ቤተክርስቲያን ኣብ ቤት ማእሰርቲ ዝፍጸሙ ዘለዉ ግፍዒ ብቁልጡፍ ደው ክብልን ዝተኣስሩ ክፍትሑን ብሰላምን ብናጽነትን አገልግሎቶም ክቅርቡን ኣብ ስምዕ ተበጺሑ ኢሎም መራሕቲ ቤተክርስቲያን ምስ ሰበ ስልጣን መንግስቲ ኣብ ዘካየዱ ወዘተ መንግስቲ መርገጽ ቤተክርስቲያን ሙሉ በሙሉ ተቀቢሉ ስለዘሎ ነዚ ንምትግባር ግዜ ስለዘየድልን ንሰንበት 12 ለካቲት ክካየድ ተመዲቡ ዝነበረ ሰላማዊ ሰልፊ ከም ዝተሰጋገረ ተገሊጹሎ ወገን ቤተክርስቲያን ብሕግ ዝተታሕዙ ጉዳያት ሕጋዊ ኣሰራርሖም ተኸቲሎም ከም ዝቕጽሉ ኣመልኪቶም ኦርቶዶክሳዊት ቤተክርስቲያን ኢትዮጵያ ኣብ ልዕልቶም ቆኖን ኣብ ምጥሓስ ሽመት ጳጳስና ዝሃቡ ጉጅለ ጳጳሳት ዘቕረበቶ ሕጋዊ ክሲ ተቐባልነት ከም ዝረኸበት ጠበቃት ትማሊ ምግላጹ ዝዝከር እዩ እቲ ትማሊ ዝሓለፈ ውሳነ ቤት ፍርዲ እቶም ካብታ ቤተክርስቲያን ተፈንጨሉን ብሲኖዶስ ዝተወገዙን ጳጳሳት ኣብ ዝኾነ ቀጽሪ ህንጻ ቤተክርስቲያን ኦርቶዶክስ ከይኣትዉ ንግዚኡ زقديو وانا صحافي ودو حورات هاجرات أنتونيو غوتيريس زاب مودأتا زمص زلو سمون نابتي ኣብ ዝሓለፈ ክልተ ዓመት ኩናት ክካየደሉ ዝጸንሐ ክልል ትግራይ ክበጽሕ መደብ ተታሒዙ ከም ዘሎ ተገሊጹ ኣንቶኒዮ ጉቴሬስ እዚ ሕጂ ክገብሮ ዝሓስብ ዘሎ ምብጻሕ ድማ መንግስቲ ፌደራልን ትግራይን ስምዕ ሰላም ድሕሪ ምፍራሞም ንኻልኣይ ግዜ ዝገብሮ ዘሎ ምብጻሕ እዩ ኣብ ተቐዳማይ ምብጻሕ ኣንቶኒዮ ጉቴሬስ ናብ ትግራይ ከበጽሕ ካብ ኣዲስ ኣበባ ተመሊሱ ከም ዝነበረ ይዝከር ኣንቶኒዮ ጉቴሬስ ቅድሚ 2 ወርሒ ኣብቲ ናብ ኢትዮጵያ ዝገብሮ ቀዳማይ ምብጻሕ ኣብ ምሕደራ ኢንተርኔት ዘተኮረ ኣብ ዝነበረ ኣኼባ ዝተሳተፈ ኮይኑ ምስ ቀዳማይ ሚኒስትር አብይ አሕመድ ድሕር ምርኻብ ነቲ ብሕብረት አፍሪካ ዝተማእከለ ስምዕ ሰላም ወዲ ሕራት ሃገራት ዘለዎ ደገፍ ገሊጹ ነይሩ ማዕከን ዜና ሪፖርተር ሓቢራቶ ከም ዘለኻ ዋና ጸሓፊ ወዲ ሕራት ሃገራት አንቶኒዮ ጉቴሬስ መወዳእታ ዝመጽእ ዘሎ ሰሙን ናብ አዲስ አበባ ከኣቱ ከም ዝኾነ ዲፕሎማሲያዊ ምንጭታታ ከም ዝሓበርዋ እቲ ዋና ጸሓፊ ኸኣ ኣብዚ እዋን ናብ ኢትዮጵያ ከበጽሕ ዝወሰነ ንኽልተ ቀንዲ ዕላማታት ከም ዝኾኑ እቲ ቀዳማይ ኣብ መወዳእታ ዝመጽእ ዘሎ ሰሙን ኣብ ዝካየድ ዋዕላ ሕብረት አፍሪካ ንምስታፍ ኮይኑ እቲ ካልኣይ ድማ ናብ ክልል ትግራይ ንምብጻሕ ምዃኑ ሓቢራ እቲ ዋና ጸሓፊ ናብ ትግራይ ኣብ ዝበጽሓለ እዋን ድማ ብሰንከቲ ኩናት ዝሰዓበ ዕንወት ከምኡ ድማ ኣብ ባይታ ዘሎ ሰብኣዊ ኩነታት ብኣካል ክርኡ ምዃኑ ምንጭታታ ከም ዝሓበርዋ ጽሒፋላ ብጀጋዚ አንቶኒዮ ጉቴሬስ ካብ ትግራይ እቲ ግጭት ዝለሓሞም ክልላት ኣምሓራን ዓፋርን ክበጽሕ ከም ዝኾነ ክግለጽ እንከሎ ኣብ ኣዲስ ኣበባ ድማ ምስ ቀዳማይ ሚኒስትር አብይ አሕመድ ብምርኻብ ዝተሃስዩ ማሕበረሰባትን ክልላትን ዳግም ንምህናጽን ንምሕዋይን ዝግበር ዘሎ ጻዕርታት ኣመልኪቱ ከዘራረብ ተባሂሉ ኣብ ዝሓለፈ ዓመት ኣብ ወርሒ ሕዳር ኣብ ከተማ بريتوريا سمع سلام زتختم خوينو نتي اب تግራይ ክቕጽል ጽንሐና ክልተ ዓመት ግጭት ድማ መዛዘመ ገይሩልዮ ኣብዚ ሕጂ እዋን እቲ ስምዕ ሰላም ብኽልቲኦም ወገናት ይትግበር ከም ዘሎ ይዝግለጽ
ኣብ ቱርኪ ምንቅጥቃጥ ምድሪ ኣብ ዝተኸስተሉ ከባቢ ዝነብሩ ኢትዮጵያውያን ተምሃሮ ናብ መዕቆቢ ከም ዝተወስዱ ተገሊጹ። ኣምባሳደር ኢትዮጵያ ኣብ ቱርኪ ኣደም መሐመድ ኣሕመድ ምስ ማሕበረሰብ ኢትዮጵያ ኣብ ዝገበሮ ኣኼባ ተምሃሮ እቲ ሓደጋ ካብ ዝተኸስተሉ ከባቢ ብሰላም ወፂኦም ናብ መጽለሊ ዝኣተዉ ከም ዘለዉ ገሊጹ። ናብ መጽለሊ ኣትዮም ዝደወሉ ተምሃሮ ከም ዘለዉ ዝተዛረበ እቲ ኣምባሳደር ገሊኦም ድማ ናብ ኣንቀራ ይመጹ ከም ዘለዉ ሓቢሩ። ብመሰረት ካብዞም ተምሃሮ ዝተረኽበ ሓበሬታ ዛጊት ሓደጋ ዝበጽሖ ከም ዘየለን ኣብ መጽለሊ ናይ ዝርከቡ ተምሃሮ ቁጽሪ ካብ 10 ከም ዘይዛይድን ገሊጹ። እቶም ተምሃሮ ኣብ ዝዕቆበሉ ቦታ ንዝኾነ ቱርካዊ ዜጋ ዝግበር ሓገዝ ይረኽቡ ኣለዉ ኢሉ። እንተኾነ ብሰንኪቲ ኣብ ቱርኪ ዘጋጠመ ምንቅጥቃጥ መሬት ዛጊት ዝተጎደ ኢትዮጵያዊ ምህላው ሓበሬታ ከም ዘይበጽሖ እቲ ኣምባሳደር ገሊጹ። ነዚ ዘሎ ኩነታት ብማሕበረሰባዊ ውዳበታትን ተምሃሮን ኣቢሉ ይከታተልዎ ከም ዘለዉ ዝተዛረበ ኣምባሳደር ኣደም ሓደሽቲ ሓበሬታ እንተልዮም ንኣባላት ማሕበረሰብ ኢትዮጵያ ከም ዘፍልጡ ገሊጹሎ። ዋላ እኳ ቁጽሮም እንተዘይተፈልጠ ኣብ ቱርኪ ዘለዉ ኢትዮጵያውያን መብዛሕትኦም ተምሃሮን ተመላለስቲ ነጋዶን እዮም ዝበለ ኣምባሳደር ኣደም ከም ኣጋጣሚ ኮይኑ እቶም ተምሃሮን ነጋዶን እቲ ምንቅጥቃጥ መሬት ካብ ዘጋጠመሉ ቦታ ኣብ ዝረሓቐ ቦታ ከም ዘለዉ ተዛሪቡ። ኣብ ሰሙን ኣብ ቱርክን ሶርያን ብዘጋጠመ ከቢድ ምንቅጥቃጥ መሬት ቁጽሪ መወቲ ልዕሊ 23,000 በፂሑሎ። ካብቲ ምንቅጥቃጥ መሬት ብሂወት ዝተረፉ በሽሓት ዝቑጸሩ ዜጋታት ከቢድ ቀዝሒ ኣብ ዘለወሉ እዋን ኣብ ጎደናታት ይሓድሩ ከም ዘለዉ ይፍለጥ። እዚ ከቢድ ተፈጥሮኣዊ ሓደጋ ካብ ዘጋጥም 5 መዓልታት ዘቑጸረ ኮይኑ ካብ ሕጂ ንድሓር ብሂወት ዝተረፉ ሰባት ይህልው ዶ ዝብል ተስፋ እናማህመነ ይመጽእ ከም ዘሎ ይዝግለጽ። ውድብ ጥዕና ዓለም ብወገኑ ብሰንኪ ከቢድ ቀዝሒ ጸገም ጥዕና ዘጋጠሞም ብዙሓት ካብቲ ሓደጋ ዝተረፉ ሰባት ክህልው ከም ዝኽእሉ ብምጥንቃቕ ማሕበረሰብ ዓለም ደገፉ ክቕጽል ተማሕጺኑ እዩ። أبال إيجادن أبزوان كأم مريحنة إيجاد تركيبا زلا السودان إرترا نبت محبر دقيمة كتملس زوسر التوسانة كم زحق وساقاليتا أبزوان بريزدنتنت إيجاد تركيبا زلا السودان إرترا نود بإيجاد كتملس مخانا مقلاصة بحقوس كم استقبلته دحر مقلاص إرترا نب إيجاد مملاسة أبتو زوبا سلام مرقان كعبي زوبا وهداتن سعرتاتن زسوقم مخانن إزد ما حدا كابك عند علامات إيجاد مخانن إمنت كم زلوا قاليتا سودان بمسرتتي بريزدنتنت كتحزن كل زاتو التمبصعة لمعت وهداتن بهاجتاتن هزبتات تزوبان معوات كم تسرحن ترى إيجاد من قصقاس مسكولن أبالات هاجرات بمتحبر كتسعر مخانن مبصعاي حديثا كم زلاون أبتب مع كان زينا سونا وس إزول مجلس تحبيرو كم ذكرت معلون فتسام سرح إيجاد زخانة دكتور ورقنه جبيه نملاس إرترا نبت ودب زلوا حقوس جليس نيريو كنتيبا كنداويت كتما تورونتو خوينا خسرح الصنحه جون توري مسحانت ناي قدم ابالات استافو نبر صوتاو زمدنا كم زنبرو دحر مقلعو كاب سرحو كم استاليه غليصو ات كنتيبا بغزا فقادو كاب سرحو كم زورده زفلطه حنتي تورونتو ستارت تبال مع كان زينا ات كنتيبا مسحانتي شما زي طقستا مسارحتو زنبرت قال 30 حدن عمد قال نستيتي حبو صوتاو زمدنا كم زنبرو دحر مقلعيو ات كنتيبا الزينا دحر موصو بغزا فقادو سلطاني يقدف كم زلا ابزوصو مغلصي مسارحتو حبو صوتاو زمدنا كم زنبرو ات صوتاو زمدنا دما اب غيزي كورونا كم زجمرن بفوتوت ناي كليتيام كا ابز عمد كم زبقاني تزاريبو ات ود 68 عمد كنتيبا اتي مستقبل نستيت زنبرو صوتاو زمدنا كبيت جيجا إلو دحر مغلاص نحزب تورنتون بتكباراتو نايز تغودو والقسباتن بعلت بيتون دقون سدرا بيتون يغريتا كحاتتي تسمعو نحجز تدالو الزيناتات ازينيرو بكالك سب نرغب سلام نعخم